مزمور داويت معرف حدا بمخري رسيان زي ملالس أما قد حتى أنك زي قوم أما منبر ملاقز تدموا زي كمت بحقق زيابي هرداز في السح نتحقون ليتن معالتن زمرامرو سبسي بطيو نسو كم تافريا ببق زياد تهب قوصلا خا زي رقف أو سنو حزماي تتخلت أمي خون زقابرو كلون يسلطو اتهم رسيان كم تنفاس زبطنا بقبق يا منبر كم زي عيكونن نمجد ساعت كانسيك زيابيري فلطايو مجد رسيان جنا كتأفي عمو سلازي رسيان أفردي حيتان ون أما حبر ساعت كان عيكو أمونيا معرف كلتا سلام تايو محزاب چاو زولو هزب ثاتسي كنتو زحسبو نجستات مدري تنسؤو مسافن تخا حبيرون نمال أوحم نسبرو نما أسري أمون كابانا ندربيو إلوم أبك زيابيرن أمنسيوني مخرو اتياب سماي زنبر يسحكم بويتا يلاق تصلهم شعو بخورو يزاربهم بندروخا يفرارهم أنا أبسيوان أب قدوس كرناي نقصي شمكو يبر اتمدوب مخري إنقرالوخو زيابير بلني نسخا وديخا أنا لوم ولبكوا أحزاب نرستخا وسنات مدرخا نتريدكا كهبكاس لمنني ببتر حسين كتكتكتوام كما حاسرح مريتكا كتسباب روميخا بارسي أتم نقستات لبمو أتم فرادو مدروون تعرمو لإكزيابير بفرحات أقلقلوه برعادكا حقوسو كورا غلطفو يندري مو كي كوري أما قد خلقهم دما كي تترفقوس نودو سعمو أبو زمعك أبو زبالو خلهم بزوانيا معراف سلستان وزيابير تغعتي سيد كنداي كوان يوزعو أبا يزلع على بزحات يوم بزعبا نفسي بزحات أب أملاخسي مدحان يبلون لو وزيابير نسخاقنا أب زورياي والتايخا كبرين نرأسي العلة تبلان نسخايخا بدمتسينا بزيابير أقوي اللخو كاب قدس كرنوخا يمرسلي تقمسوسكو دكاسكوون እግዚአብሔር ይድግፈንሎሞ ነቃሕኩ ነቶም ዝኸቡኒ ኣዕላፋት ኣሕዛብ ኣይፈርሆምን እየ ንምንጋጋ ኩሎም ጸላእተይ ወሪዕካዮ ነስናን ረሲኣን ሰባቢርካዮ ኢኻ እሞ ወእግዚአብሔር ተንስእ ወኣምላኸይ ኣድሕነኒ ምድሓን ናይ እግዚኣብሔር እዩ በረኸትካ ኣብ ህዝብኻ ይኹን ምዕራፍ 4 ወኣምላኽ ጽድቀይ كأو خلاه ملسلي بتصببار حب كالليخا دنجز الليمو صلوتي يسمع أتوم دكسب كبريس كون كسام أزيو زحسر كسام أزكى نخنتو نتفوتو حسوت وانتلاليو እግዚአብሔር ግና ነትደግኸን ዝሓረዮ ፍለጡ እግዚአብሔር ናብኡን ተጠራዕኹ ይሰሚዕ እዩ ኮርዩሞ ኣይተኣብሱ ኣብ መደቀሲኹም ልብኹም መርሙሩን ስቕበሉን መስዋዕቲ ጽድቂ ሰውኡ ኣብ እግዚአብሔር ድማ ተወከሉ ብዙሓት ንሰናይ መን እዩ ዘርኤና ይብሉ ኣለዉ ወእግዚአብሔር ብርሃን ገጽ ካብርሃልና ካብቲ እቶም እኽሎምን ወይኖምን ምስ በዝሐ ዝሕጐስዎ ኣብ ሊጽካ ኣብ ልበይ ሓጐስ ኣንበርካ ወእግዚአብሔር ንስኻ በይንኻ ኢኻ ብድሓን እትሕድረኒ እሞ ብሰላም እግምሰስን እድቅስን ኣለኹ ምዕራፍ 5 ወእግዚአብሔር መቓላተይ ጽንበሎ ንሓሳባተይ ኣስተውዕሎ ናባኻ እጽልእ ኣለኹ እሞ ونقصين أملاخين لدمت ترعنا يدهبلو وإግዚአብሔር أنجيه كان دمت سمع أيخا أنجيه لبينا بخاطني
أمعدو ኣለኹ برسئነት ባህ ትብል ኣምላኽ ኣይኮንካን እሞ እኩይ ምሳኻ ኣይሓደረን ትዕቢተኛታት ኣብ ቅድሚ ገጽካ ኣይቆሙን ንገበርቲ እከይ ዘበሉ ትጸልኦም ሓሶት ንዝዛረቡ ተጥፍኦም እግዚኣብሔር ንደመኛን ንጠባርን ይፍንፍኖም እዩ ኣነ ግና ብብዝሒ ሳህልኻ ናብ ቤትካ ኸኣቱ ብፍርሃትካ ናብ ቅድስቲ መቕደስካ ኣቢለ ክሰግድ ወእግዚኣብሔር ብምኽንያት ተጻናጽንተይ ብጽድቅኻ ምርሓኒ ንመገድኻ ኣብ ቅድመይ መድመዳ ኣብ ኣፎም ቁም ነገር የልቦን እሞ ውሽጦም ጥፍኣት ጐረሮኦም ክፉት መቓብር እዩ ብመልሓሶም የቃባጥሩ ወኣምላኽ ኰንኖም ኣብ ምኽሮም ይውደቑ ካባኻ ዓልዮም እዮም እሞ ብብዝሒ ኣበሳኦም ኣባርሮም ባበኻ ዘዕቅቡ ኩሎም ግና ይተሓጐሱ ንስኻ ኣጽሊልካዮም ኢኻ እሞ ንዘለኣለም እልል ይበሉ ንስምካ ዘፍቅርዎ ድማ ባእኻ ይፈስሑ ንጻድቕ ተባርኾ ኢኻ እሞ ወእግዚኣብሔር ከም ብዋልታ ብጸጋ ትኸቦ ምዕራፍ 6 ወእግዚኣብሔር ብኹራኻ ኣይትግንሐኒ ብሓርቆትካ ድማ ኣይትቕጽዓኒ ወእግዚኣብሔር ማህሚነየ እሞ መሃረኒ ወእግዚኣብሔር ኣዕጽምተይ ተሸቢረን እየን እሞ ኣጥዕየኒ ነፍሰይ እውን ኣዝያ ተሸቢራ ንስኻ ኸ ወእግዚኣብሔር ክሳዕ መዓዝ ወእግዚኣብሔር ተመለስ ንነፍሰይ ኣናግፋ ምእንቲ ምሕረትካ ድሕነኒ ኣብ ሞት ዝዝክረካ የልቦን እሞ ኣብ ሲኦል ከመን እዩ ዘመስግነካ ኣነ ብእህህታ ሰልክየ ለይተለይቲ ንመደቀስየይ ኣርሕሶ ንመንጸፈይ ብነውዓተይ የጠልቅዮ ኣለኹ ዓይነይ ብሓዘን ተበላሸወት ብሰሪ ኹሎም ተጻረርተይ ተኣርጋላ እግዚኣብሔር ብድምፂ ብኽያተይ ሰሚዕዎ እሞ ኣቱም ገበርቲ እከይ ኲላትኩም ካባይ ይርሓቑ እግዚኣብሔር ንምህለላይ ሰሚዕዎ እግዚኣብሔር ንጸሎተይ ክቕበሎ እዩ ኵሎም ጸላእተይ ክዓፍሩ እምብዛ ኽሽበሩ ንድሕሪት ክምለሱ ብድንገት ክዓፍሩ እዮም ምዕራፍ 7 ሰዓት ዘናግፈኒ ጸላእየይ ንነፍሰይ ከም አንበሳ ኸይሰላልዓን ከይምንጥላንሲ ወእግዚኣብሔር ኣምላኸይ ኣባኻ ኣዕቆይበእኔኹ ካብ ኲላቶም ሰጎግተይ ኣድሕነንን ኣናግፈንን ወእግዚኣብሔር ኣምላኸይ ከምኡ ጌረ እንተኾይነስ ኣብ እዳወይ ዓመፅ እንተኣልዩ ነቲ ምሳይ ብሰላም ዝነበረ ኣብ ክንዲ ሰናይሲ እኩይ እንተፈድየዮ ኣነ ስባህ ነቲ ብዘይ ምኽንያት ጸላእ ዝኾነ ነድኣ እናገፍክዎ እቲ ጸላኢ ንነፍሰይ ስጎጋን የርክባን ንህይወተይ ኣብ ምድሪ ይርገጻ ንኽብረይ እውን ኣብ ሓመድ የዋርዶ ወእግዚኣብሔር ብኹራኻ ተንስእ ኣብ ልዕሊ ነድሪ ተጻረርተይ ተለዓል ንስኻ ፍርዲ ኣዘዝካ ንረድኤተይ ንቓሕ ማሕበር ሕዝብታት ይኽበብካ ኣብ ልዕሊኣ ኣብ በሪኽ ተመለስ እግዚኣብሔር ንሕዝብታት ክፈርዶም እዩ ወእግዚኣብሔር ከም ጽድቀይን ከም ንጽሕናይን ፍረደኒ ንልብን ኰላሊትን እትምርምር ጻድቕ ኣምላኽ ኢኻ እሞ ንኽፍኣት ረሲኣን ኣጥፍኣዮ ንጻድቕ ግና ኣጽንዓዮ ዋልታይ ኣብ ኣምላኽ እዩ ንሱ ነቶም ቁኑዕ ዝልቦም የድሕኖም ኣምላኽሲ ጻድቕ ፈራዲ ዕለት ዕለት ዝኹሪ ኣምላኽ እዩ ሰብ እንተዘይተመሰ ሴፉ ሲሒሉ ቀስቱ ገቲሩ የዝግበሉ መሳርያ ሞት ድማ ኣዳለወሉ ንፍላጻታቱ ኣርሰኖ እንሆ ንእከይ የቕለሉ ሕሰም ጠኒሱ ሓሶት ይወለድ ጐድጓድ ክዒቱስ ኣዕሙቓ ናብታ ዝኹዓታ ጐድጓድ እውን ወደቐ ክፍኣቱ ናብ ርእሱ ኽምለስ ዓመፃኡ እውን ናብ ቅርቅርቱ ኽወርድ እዩ ንእግዚኣብሔር ከም ጽድቁ ኸመስግኖ ነቲ ልዑል ንስም እግዚኣብሔር ክዝምረሉ እየ ምዕራፍ 8 ወእግዚኣብሔር ጐይታና ኣታ ንግርማኻ ኣብ ሰማያት ዝተኸልካዮ ስምካስ ኮነ ኣብ ኵላ ምድሪ ክንደይ ግሩም እዩ ምእንቲ ተቃወምትኻ ነቲ ጸላእን ፈዳይሕነን ስእ ከተብሎ ካብ ኣፍ ቈልዑን ዝጠቡን
ሓይሊ ኣዳሉኻ ንሰማያትካ ነቲ ስራሕ ኣጻብዕካ ንስኻ ዝቖምካዮም ወርሕን ከዋኽብትን እንተጠመትኩ እቲ ንስኻ ትዝክሮ ሰብ እቲ እተሓልየሉ ወዲ ሰብሲ እንታይ እዩ? ካብ መላእኽቲ ቁርባን ኣስካዮ ብኽብርን ጌጽን ከዓ ከለልካዮ ኣብ ልዕሊ ግብራ ዳውካ ሸምካዮ ንኹሉ ኣብ ትሕቲ ኣእጋሩ ጌርካዮ ንብዘለዋ ኹላተን ኣባጊዕን ኣሓን ንእንስሳታት በረኻውን ንዕዋፍ ሰማይን ንዓሳታት ባሕርን ነቲ ብመገድታት ባሕሪ ዝሓልፍ ዘበለን ወእግዚአብሔር ጐይታና ስምካስ ኮን ኣብ ኲላ ምድሪ ክንደይ ግሩም እዩ። ምዕራፍ 9 ብምሉእ ልበይ ንእግዚአብሔር ከመስግኖ ኲሉ ተኣምራትካ ኸነግረ በኣኻ ክሕጐስን ክትሳህን ወልዑል ንስምካ ክዝምረ ጸላተይ ንድሕሪት ምስ ተመልሱ ወደቑ ካብ ቅድሚ ገጽካውን ጠፍኡ መሰለይን ነገረይን ወዳእካ እሞ ጻድቕ ፈራዲ ኾንካ ኣብ ዝፋን ተቐመጥካ ንሕዛብ ገናሕካዮም ንረሲኣን ኣጥፋእካዮም ስሞም ከዓ ንዘለዓለም ደምሰስካዮ ጸላእቲ ንሓዋሩ ተጨሪሶም ከተማታትሲ መዘከርተአን እኳ ክሳዕ ዝጠፍእ ዓንየን እግዚኣብሔር ግና ንዘለዓለም ነጊሱ ይነብር ዝፋኑ ንፍርዲ ኣዳለዎ ንሱ ንዓለም ብጽድቂ ክፈርዳ ንሕዝብታት እውን ብቕንዕና ኽዳንዮም እዩ እግዚኣብሔርሲ ንጥቑዓት እምባ ብጊዜ ጸበባ እምባ እዩ ወእግዚአብሔር ንዝደልዩኻ ኣይተሓድጎምን ኢኻ እሞ እቶም ንስምካ ዝፈልጡ ኣባኻ ክምዕቆብ እዮም እቲ ሕነ ደም ዝፈዲ ዘኪርዎም ንዓውያት ጥቑዓት ከዓ ኣይርስዖን እዩ እሞ ነቲ ኣብ ጽዮን ዝነብር እግዚኣብሔር ዘምሩሉ ኣብ ማእከል ኣሕዛብ ግብርታቱ ንገሩ ኣብ ደጌታት ጓል ጽዮን ብምድሓንካ ክፍሳሕ ምስጋናኻ ምእንቲ ክነግርሲ ወእግዚአብሔር ነቲ ብጸላእተይ ዝረኽቦ መተራ ረኣዮ እሞ ኣታ ካብ ደጌታት ሞት እትስሕበኒ ደንግጸለይ ኣሕዛብ ናብታ ዝኹዓትዋ ጕድጓድ ጸደፉ በቲ ዝሓብእዎ መፈንጠራ ኸዓ እግሮም ተፈንጠረ እግዚኣብሔር ርእሱ ኣፍለጠ ጽድቂ ገበረ ረሲእ ብግብሪ ኢዱ ተሓንኰለ ረሲኣን ንኣምላኽ ዝርስዕዎ ኹላቶም ኣሕዛብ ናብ ሲኦል እዮም ዝምለሱ ድኻስ ንሓዋሩ ኣይክርሳዕን እሞ ተስፋ መስኪን ንዘለዓለም ኣይክጠፍእን እዩ ወእግዚአብሔር ተንስእ ሰብሲ ኣይበርትዕ ኣሕዛብ ኣብ ቅድሜኻ ይፈረዱ ወእግዚአብሔር ፍርሃት ኣውድቖሎም ኣሕዛብሲ ሰብ ምዃኖም ደኣ ይፍለጡ ምዕራፍ 10 ወእግዚአብሔር ስለምንታይ ዳ ትርሕቕ ብዘመናት ጸበባ ስትኽወል ረሲእ ብትምኒት ልቡ ይጀሃር ነጋፋዓይ ይምርኦ ንእግዚአብሔር ይንዕቆ ኣሎ እሞ ጥቑዕሲ ብትዕቢት ረሲእ ይስቀሎ በቲ ዝሓሰብዎ ውዲት ይተሓንኰሉ ኵሉ ሓሳባት እቲ ረሲእ ኣምላኽ የልቦን እዩ ብትዕቢቱ ኸዓ ኣይምርምርን እዩ ይብል ኣሎ መገድታቱ ኩሉ ጊዜ ይፍድፍዳ ፍርድታትካ ንኡስ ኣዝዩ ልዕል ዝበለ እዩ ንኹላቶም ተቃወምቱ ፂዕ ይብለሎም ብልቡ ከቶ ኣይክናወፅን ካብ ወለዶ ንወለዶ ኽፉእ ኣይመጸንን እዩ ይብል ኣሎ ኣፉስ መርገምን ጥልመትን ዓመፃን መሊኡ እዩ ኣብ ትሕቲ መልሓሱ እከይን ጥፍኣትን ኣሎ ኣብ ናይ ዓድታት ሸጓሸግ የድቢ ኣብ ሕቡእ ስፍራ ንንጹህ ይቐትሎ ኣዒንቱ ንመስኪን ይስልያዎ ከም ኣንበሳ ኣብ ዱሩ ኣብ ምሕቢኡ ይጸናቶ ንመስኪን ክዕምጥሮ የድቢ ንመስኪን ብመጻወዲኡ ሲሕቡ ይዕምጥሮ ጉብጥ ኢሉ ይደንን መሳኪን ከዓ ኣብ መንጎ ኣጽፋሩ ይወድቆ ንሱ ብልቡ ኣምላኽ ረሲዑ ገጹ ኸዊሉ ከቶ ኣይክሪኦን እዩ ይብል ወእግዚአብሔር ተንስእ ወኣምላኽ ኢድካ ኣልዕል ንጥውዓት ኣይትረሳዓዮም ስለምንታይ ረሲእ ንኣምላኽ ዝንዕቆ ብልቡ ኸዓ ኣይክትምርምርን ኢኻ ዝብሎ ንስኻ ርኢኻዮ ኣብ ኢድካ ምእንቲ ክትሕዞስ ንጻዕርን ሓዘንን ተቕልበሉ ኢኻ እሞ
مسكين ننقرو نبخي وفيو ردا زختام نسخايخا نغلت رسي سبارو نأكوي رسي إنا تغسع زيت رخبا أدفعيو እግዚአብሔር ንዘል ዓለም ንጉሥ እዩ ኣሕዛብ ካብ ምድሪ ጸኒቶም እዮም ወእግዚአብሔር መሬታዊ ሰብ ንምግፋዕ ኸይቅጽል ንዘኽታምን ንጥዑዕን ክትብይን ኣሎምሲ ንእዛንካ ተድነነን ንሃረርታ ትዑታት ትሰምዖ ንልቦም ተበርትዖ ኢኻ